ፍቕሪ ንመን? ኣብ ሓቀኛ ፍጻሜ ዝተመርኮሰት፣ ካብ ኤርትራ ክሳብ ሱዳንን ካናዳን ዝተዘርግሐት ተኸታታሊት ዛንታ። ደራሲ ሓይለኣብ ኣሰፋው። ፍቕሪ ንመን? ሰላም ሰላም፣ እንዳ ሲነማ ሰመረ፣ ከመይ ኣለኹም? ብፍላይ ድማ ተኸታተልቲ ኣብ ሓቀኛ ፍጻሜ ዝተመርኮሰት ተኸታታሊት ዛንታና ፍቕሪ ንመን፣ ከመይ ኣለኹም? ደሓን ዶ ኣለኹም? ኣብ ህይወትኩም ምሉእ ጥዕና፣ ኣብ ስራሕኩም ድማ ኣሳልጦ ዘለዎ ህይወት ንኹልኹም ተኸታተልቲ መደባትና ክንምነየልኩም ንፈቱ። እሞ ኣብ ዝሓለፈ መበል 15 ክፋል ዛንታና፣ ኣደ ወዲ ገብረ ካብ ኤርፖርት ከም ዝመጸት፣ ኣብ ገዛ ድማ መዝሙር ከም ዝተቐበለታ፣ ኣማን ምስ በዓልቲ ቤቱ ንወዱን ናይ በረራ ሰዓቶም ከም ዝኣኸለን ከም ዝበረሩን፣ ኣሕዋት ኣማን ድማ ነታ ኣብ ካናዳ ኮይኖም ዝጽበይዋ ዝነበሩ በዓል ኣማን ዝተሰቐልዋ ነፋሪት እናተጸበዩ እንከለዉ፣ ካብ ቁጽጽር ሲቪል ኣቪዬሽን ተሰዊራ ከም ዘላ ከም ዝሰምዑን፣ ኣማንን ፍትሓዊትን ድማ እናዕለሉ እንከለዉ፣ ናይ ኣብረርትን ተሓባበርቶምን ስንባደን ሸበድበድን ሪኦም ከም ዝሰንበዱ፣ ኣብቲ ኣጋጣሚ እቲ ድማ መርሃዊ ወዶም ኣብ ሕቑፊ ወላዲቱ ደቂሱ ከም ዝነበረ፣ ወይዘሮ ቢዘን ምስ ዮናስ ወዳን መዝሙርን ከዕልሉ ስለ ዘምሰዩ ንግሆ ከም ዝተስኡ፣ እንዳቆረሱ እንከለዉ ድማ መዝሙር መን ምዃና ዮናስ ይነግራ ነበረ። ኣብዚ ግዜ እዚ ወይዘሮ ቢዘን ንመዝሙር ኣፍቃሪት ወዳ ጓል መን ከም ዝኾነትን ኣበይ ምዃኑ ገዛውታ ከም ዝሓተተታ፣ መዝሙር ድማ ጓል ዳዊት ተስፋማርያም ትበሃል ከም ዝኾነትን ገዛውታ ድማ ትራቮሎ ከም ዝኾነን ምስ ነገረታ፣ ወይዘሮ ቢዘን ከም ዝሰንበደት ተኸታቲልና ኔርና። መበል 16 ክፋል ተኸታታሊት ዛንታና ፍቕሪ ንመን ትስዕብ። እንዳ ኣቶ ወልደኣብ ስድራ ኣማን ወዶም ንብገስ ኣለና ኢልዎም ስለ ዝነበረ ብሰላም ክኣትወሎም ጸለዩ። ብደገ ዘለዉ ደቆም እውን ዘድሊ ዘበለ ከም ዝተሓጋገዝዎ ኣቐዲሞም ገሊጾምሉ እዮም። ስድራ ምልእቲ ካብ ቅድሚ ዓይኖም ክኽወሉ ድሌት ኣይነበሮምን። ካብ ኮነ ግን ምስቲ ኣጋጣሚ ክሰማምዑ፣ ካብኡ ዝኸፍእ ከይመጾም ተመስገን ክብሉ ግድን ኮኖም። እታ ወዶም ሒዝዋ ዝኸይድ ዝነበረ ሉና ከም ዘይኮነት ደቆም ኣይፈልጡን እዮም። ኣማን ኣብ ሱዳን ኮይኑ ዝኾነ ሓበሬታ ክህብዎም ከም ዘይብሎም ኣጠንቂቕዎም እዩ። ካብ ኮነ ደስ ከይበሎም እንተ ንጽቡቕ እንተ ንሕማቕ ምስ ሓሳቡ ተሰማምዑ። ወዶም ነታ ብወግዓዊ ዝተመርዓዋ ገዲፉ ምስ ካልእ ኣቐዲሙ ዝፈልጣን ኣደ ወዱን ዝኾነት ጓል ናብ ካናዳ ይብገስ ከም ዘሎ ንደቆም ምንጋር ትርጉም ኣይሃቦምን። ምናልባት ኣሕዋቱ ብተግባራት ሓዎም ሓሪቖም ንኹሉ ነገር እንተገዲፎሞ፣ ኣማን ኣብ ካልእ ዝኸፍአ ሓደጋ ክወድቕ ከም ዝኽእል ገመቱ። ነቲ ዝመጽእ ዝኸፍአ ሽግር ክጥንቀቑ ከም ዘለዎም ድማ ኣቦን ወድን ተሰማምዑ። ግዳይ ዝተፈላለዩ ሰርሰርቲ ከይከውን እሞ ህይወቱ ኣብ ሓደጋ ምስ ወደቐት ከይጉህዩ ፈርሑ። ላም ሓዊ ወለደት፣ ከይትልሕሶ ነደደት፣ ከይትገድፎ ወለደት ኮይንዎም ዝሓይሽ መረጹ። ወሊድካ ከይወዳእካ ኣይትመካሕ ድዩ ዝተባህለ? በዞም ሰላማውያን ደቀይ እናተሓጎስኩስ ኣብ መወዳእታ እሳት ወሊደ። መትሓዚ ዘይብሉ እሳት። ዋይ ዝርጉም። ኣየርእየሉ ይናፍቕካ። ኣየ ተካል ግዜ፣ ንሕማቕ ግዜስ የለኹን በላ ድዩ ዝተባህለ? ኣበይ እሞ ክንኣቱ ኢና? ኩሉ እኮ ከም ኣፍ ዑንቂ ጸቢቡ። ብምባል ወይዘሮ ምሕረት ኣዒንተን ንብዓት ቁጽርጽር በለ። ስቕ ደኣ በሊ፣ ምስትሕሳስ ልደ ምዃኑ ናይ ኩላትና ቅብጥሮ ጸይቕዎ እዩ። ንኹሎም ብቕብጥሮ ኣዕቢናዮም ባሻይ፣ እዚ ግን ፍሉይ እዩ። በዓልቲ ቃል ኪዳንካ ገዲፍካስ፣ ኣይ እንድዒ፣ እዝስ ይኽደነና ደኣ እምበር መስጣ ኣለዎ። ጓል ሰብ ኣብ ጫዕ ደርቢኻስ መንገድኻ ትጸርግ። ዳኛ ዘይብሉ ጉዳም ዘመን። ወይዘሮ ምሕረት ክልተ ከብዲ ኢደን ዘርጊሐን ኣስካሕካሓ። ኣብታ ሒዝዋ ዝኸይድ ዘሎስ እንታይ ውሕስነት ኣለዎ ድዩ? ንሱ ይብሉ፣ ንሳ እውን ከምኡ። ቀደም ዝጠንጠና ጓል ኣብ ትደልዮ ምስ በጽሐት እንታይ ከም እትገብር መን ይፈልጥ? ኣየቕሰነስ በይኑ እዩ ብምባል ኣቶ ወልደኣብ ርእሶም ነቕነቑ። እታ ኣብ ፋርኔሎ ተሰኽቲታ ግዜ ዝነውሓ ጀበና ድምጺ ትገብር ነበረት። ደሃያ ዝገብር ግን ኣይነበራን። ኣቶ ወልደኣብን ወይዘሮ ምሕረትን ኣብ ሓሳብ ኣትዮም ዝን ኢሎም ነበሩ። ኣብ ግዜ እርጋኖም ኩሎም ደቆም ካብ ዙርያኦም ርሒቖም ብቐረባ ክረድኦምን ክለኣኣኾምን ዝኽእል ወዲ ይኹን ጓል ምስኦም ዘይምህላዎም ሃሲኡ ሽዑ ጎሊሑ ተራእዮም። ፈጣሪኦም ካልእ ሕማቕ ነገር ከየስምዖም ብምምስጋንን ምልማንን ካብ ትካዘ ተበራበሩ። ሉናን ኣሌክ ዓርኪ ኣማንን ኣብ መኪና ኮይኖም የዕልሉ ነበሩ። ሉና ዕላማን ኣተሓሳስባን ኣማን ከመይ ምዃኑ፣ ኣብ ሱዳን ምስ ሓንቲ ሰብ ብተደጋጋሚ ከም ዝተራእየን ካልእን ኣዕለለቶ። ንኣተሓሳስባ ኣማን ጽቡቕ ገይሩ ዝፈልጥ ኣሌክ እንታይ ከም ዝምልሰላ ሓርበቶ። ብባህሪኡ ነገራት ምጥውዋይ ዘይብርሆ ኣሌክ ዓቕሉ ጸበቦ። ጌጋ ስእሊ ምሃብ ናብ ተወሳኺ ጸገም ከም ዝመርሕ ስለ ዝተረድአ፣ ብዘይከውን ቃላትን ምስሉይ ሓሳባትን ክጥብራ ኣይደለየን። ኣማን ዝሕሾ መሪጹ፣ ድሮ ናብ ካናዳ ኣምሪሑ ከም ዘሎ እውን ይፈልጥ እዩ። ብድሕርዚ ምስ ሉና ከራኽቦ ዝኽእል ዝተረፈ ነገር ክህሉ ከም ዘይክእል እናፈለጠ ዕጥይጥይ ክብል ኣይተራእዮን። ዝፈልጦ ዘበለ ብዝርዝር ምንጋር ግን ከበዶ። ኣብ ስምዒት ሉና ክፍጠር ዝኽእል ሃስያ እውን ኣተሓሳሰቦም። ኣሌክ፣ ገለ እባ በል። ስቕ ምባል ደኣ ኣነስ ኣብ ገዛይ ኮይነ ይፍትኖ እንዴ። ግን ዋላ ሓንቲ ውጽኢት የብሉን። ኣቶ ሉና፣ እንታይ ኢና እሞ ክንብል? ራሄል ሓፍትኺ ሙሉእ ስእሊ ሂባትኪ ኣላ መስለኒ። ኣነ እውን ድሒረ ከም ዘረጋገጽክዎ እታ ኣብ ሱዳን ዝጸንሓቶ ጓል ኣፍቃሪቱ ዝነበረት እያ። እንተ ዘይተጋግየ ካብኡ እውን ውላድ ኣለዋ። ኡፍ! ግምታት ራሄል እውን ከምዚ ትብሎ ዘለኻ እዩ። ስለዚ ንስኺ ንኣማን ካብ ርእስኺ ከተውጽዮ ፈትኒ። ጉዳይ ቃል ኪዳን እንታይ ንገብር ኩልና ንሓስበሉ። ንሰብ ሞያ ሕጊ ሓቲትና ስጉምቲ ንወስድ። ማለት ብሕጊ መዕለቢ ይግበረሉ። ንሱ ድሌቱ እናገበረ ንስኺ ሓዲግ ክትኮኒ ጽቡቕ ኣይኮነን። ምስ ስድራኺ እሞ ተላዘቢ፣ ሓዲኡ ትውስኑ። ብምባል ስምዒታታ ንምርዳእ ኣተኲሩ ጠመታ። ኩሉ ነገር ቀስ ብቐስ እዩ። ቅንይ ኢለ ኸኣ ካናዳ ኣትዩ ኢሎሞ ይብላ። ሓሳባቱ ብውሽጡ ኣሰላሰለ። ኣብ ገጽ ሉና ሕማቕ ስምዒት ተዓዘበ። ናተይ ነገር ዘገርም እዩ። ከይትግረም ይናፍቖ ኣለኹ። ምስ ሕማቕ ተግባራቱ ክሳብ ሕጂ እየ ዘፍቅሮ መስለኒ። ስለምንታይ ከምኡ ይኸውን ኣለኹ ኣይርድኣንን እዩ። ከምኡ ክኸውን ከም ዘይብለይ እኮ እፈልጥ እየ። ግን እንድዒ ዝክር ከብሎ ከለኹ ውሽጠይ ዝሕው ይብለኒ። እንታይ ግድኻ ገለስ ገይርለይ እዩ። ፍቕሩ ፍሉይ እዩ። ኣነ ደኣ ንሓደ በዳሊ ኣኻ እተፍቅር ሰብ ተባሂለ እኮ ብፍሉይ ምተጠመትኩ። ኣእምሮይ ገለ እዩ ኣትይዎ በጃኻ። እንክትብል ንብዓታ ኣብ ኣዒንታ ጸብለል ክብል ጀመረ። ኣነ ከም ዝመስለኒ ነብሲ ክትሃሲ ጽቡቕ ኣይኮነን። ሓንቲ ኢድ ንበይና ከም ዘይተጣቕዕ ጽቡቕ ጌርኪ ትፈልጢ ኢኺ። ኢንተርነት ከም ዝዓጸወ እኮ ኣቐዲምኪ ኣዕሊልክኒ ነይርኪ። ደላይ ከምኡ ይገብርኒ እዩ። ኣነ እውን ናይ ገዛእ ርእሰይ ትዕዝብቲ ኣለኒ። ኩሉ ነገር እናመዛዘንኩ ንዓኺ ኣጉል ተስፋ እንተሃብኩኺ ትርጉም የብሉን። ደሓር ናይ ፍቕርን ሕጽኖትን ግዜ እኮ 4 ወርሒ ጥራይ እየን። ኣብዘን 4 ወርሒ ጥራይ ኢኹም ትፋለጡ። ውሑዳትን ምቁራትን ስለ ዝኾና ኢኺ ምምዝዛን ስኢንኪ መስለኒ። ብፍላይ እተን 2 ወርሒ እምበር እተን ናይ ሕጽኖት ግዜ እኮ መዓት ዕግርግር እውን ነይርወን እዩ። ሕጂ ግን ንኹሉ ተግባራቱ መዚንኪ ንነብስኺ ኣይናትክን እዩ ክትብልያ እዩ ዝበለጸ። ይርድኣኒ፣ ይርድኣኒ ኣሌክ ሓወይ። ኣፍቃሩ ዶኸ ከምዚ ይገብር እዩ? እዋይ ዕድል። ኣታ ኣምላኽ፣ ስለምንታይ እዩ ቀዳማይ ኣፍቃሪየይ ሃዲምኒ? ኣይርድኣንን እዩ ዘሎ። ብሰንኪ ገንዘብ ከም ዘይኮነ ኣረጋጊጸ እየ። ኣታ ኣሌክ፣ ፍቕሪ ደኣ ንመን እዩ ተፈጢሩ? ንመን ኢኻ ዘሐጉስ? ካብ መን እዩ እባ ምቁር ፍቕሪ ዝርከብ? ስለምንታይ ኣፍቂርካ ትህሰ? ንብዓታ እናደረዘት ዝተደራረቡ ሕቶታት ሓተተት። ኣሌክ ርእሱ ድኒኑ ስቕ በለ። ክትበቁል ጀሚራ ዝጎበጠት ገረብ ምስ ዓበየት ኣይትቐንዕን እያ ክብላ ኣይደለየን። ይኹን እምበር ንመጻኢ ዝምድናታታ ክሕግዛ ዝኽእል ናታን ናይ ኣማንን ሕሉፍ ጌጋ ከረድኣ እኳ እንተደለየ ኣብቲ ህሞት ግን ኣይመረጾን። ሞራል ሂቡ ጥራይ ከፋንዋ መረጸ። ከምኡ ኸኣ ገበረ። ወይዘሮ ቢዘን ኣዕሚቓ ኣስተንፈሰት። ዮናስ በኹሪ ወዳ ኣቐዲሙ ዝመስረቶ መውስቦ ኣይሰመረን። "ጸላኢና ይፋታሕ፣ ናይ ፈለማ ኣበባስ እንተሰመረ እዩ ጽቡቕ" ብምባል ሕሉፍ ጣዕሳ ዘለዋ ወላዲት ደጊሙ ካልኣይ ጸገም ክፍጠር ኣይወሓጠላን እዩ። እቲ ቀንዲ ፍርሒ ምስ ዘይፈልጣ ዘመዱ ርክብ ጀሚሩ ከይከውን እዩ። እዚ ዓይነት ተርእዮታት ብሕግን ባህልን ሕብረተሰብ ነውሪ እዩ። ስለ ዝኾነ ሕማቕ ኣጋጣሚ ከይከውን ነብሳ ቀጥቀጥ ክብል ጸንሐ። ኣእዛና ብምትኳር ክትሰምዖ ዘይትደሊ ከይትሰምዕ ትፈርሕ ነበረት። "ተመስገን ፈጣሪ። ዋይ ወደይ፣ እንታይ ኢና ጌርናኩም? ናይ ሎሚ መንእሰያት ስበይንኹም ኢኹም። ኣይትተሓታተቱ። ኣይ ብታህዋኽ እንዲኹም ነዲድኩም፣ ቃልቃል ኢልኩም ነዲድኩም" ምስ በለት ኩላቶም ሓቢሮም ሰሓቑ። ወይዘሮ ቢዘን ዓድን መበቆልን ሓቲታ ካብ ቤተሰባ ዘይምዃና ምስ ኣረጋገጸት ተሓጎሰት። ገጻ እውን ድሮ ብርህ በለ። "ዮናስ ወደይ፣ መዝሙር ጓለይ፣ እቲ ንእስነት ኣብ ቦትኡ እንከሎ ምሕታት ግን ጽቡቕ እዩ። መን ጓል መን፣ ኣበይ ዓዲ ትተሓታተት። ዓዲ ክብለኩም እንከለኹ ብኣጋጣሚ መውስቦ ንኽግበር ዘየፍቅድ ዝምድና ከይጸንሕ ማለት እዩ። እምበር እንድሕር ተፋቒርካ ክሳብ ኣብ ውሽጢ ሃገርና ዝኾነ ጸገም የብሉን። ወዲ ምስ ጓል ኣኩኡ፣ ጓል ምስ ወዲ ሓወቦኣ ኣብ ዘይፍላጥ ሰኣን ምጥያቕ ርክብ ዝፍጽሙ ሰባት እኳ ኣለዉ። ካብ ከምዚ ይሰውረና እዞም ደቀይ። ሰንቢደ ዶ ግዳ ኣሰንቢደኩም?" ብምባል እንደገና ንተግባራታ እናዘከረት ሰሓቐት። "ቢዘነይ፣ እንታይ ገዲፍኪ? ልብና ኣምሊቑኩና በጃኺ።" እቲ ካብ ስንባደ ዝተበራበረ ዮናስ ፍሽኽ እናበለ ኣፉ ከፈተ። "ዮናስ ወደይ፣ ከይኮነ ወግን ምስ ኮነ ጸግን ድዩ ዝተባህለ? ዝኾነ ከይኮነ ምጥንቃቕ ዝመስልዎ የለን። ብፍላይ ኣብዚ ግዜ ምፍልላይን ዘይምፍላጥን ስለ ዝበዝሐ፣ እዚ ግርህ ኢልካ ትገብሮ ነገር ደሓን ዝህብ ኣይኮነን። መንግስተ ሰማይ የዋርሶ። እዚ እዋን መስተውዓሊ እዩ ዝደሊ ድዩ ዝብል ዝነበረ ኣባሓጎይ? ዮናስ ምስ ኣዕሩኽትኻ፣ መዝሙር ጓለይ ከኣ ምስ መሓዙትኪ ከምዚ ዝኣመሰለ ከለብመካ ዝኽእል ዕላል ኣዕልሉ። ኣብ ጣውላ ሰሓቕ ጥራይ ጸላእኩ። ፍረ ዘይብሉ ሰሓቕ ንየበልዎ" ምስ በለት መዝሙር ተገሪማ ትጥምታ ነበረት። ዮናስ ከኣ፣ "ቢዘነይ ሓሪፍ፣ መቸም ዝተርፈኪ የለን። ኩሉ ዝበልክዮ ሓቅን ኣገዳስን እዩ። ዋላ ንዓና ክንዲ ምንታይ ኣሰንቢድና ጸኒሑ ርኢኺ ኢኺ። እዚ ኸኣ ካብ ክብርታት ሕብረተሰብ ተነጺልካ ክትነብር ከም ዘይትኽእል እዩ ዘመልክት።" ዮናስ ነቲ ኣሕዋቱ ዝሰደድሉ ክዳውንቲ፣ ጫማ፣ ሞባይል፣ ጨና፣ ቁልፊ እናረኣየ ንኣበሃህላ ወላዲቱ ኣራጎደ። በቲ ምንኣሱ ኣሕዋቱ ዝሰደድሉ ብርክት ዝበለ ህያባት ብምሕጓስ ፍሽኽ በለ። ንሓፍቱ ሕሹኽ ኢልዋ ስለ ዝነበረ ንመዝሙር ዝኸውን ድረስ፣ ጫማ፣ ቦርሳ፣ ላፕቶፕ ከምኡውን ካልእ ደቀቕቲ ነገራት ካብ ቦርሳ ኣውፅአ። ወይዘሮ ቢዘን ተገረመት። ዮናስ ውህብትኡ እናውፅአ እንከሎ ንመዝሙር ዝኸውን ገለ ነገር ዘይምህላው ስክፍታ ነበራ። ክሳብ ዘይፈለጠት ትገብሮ እኳ እንተዘይነበራ ከም ሰብ ግን ሕርኽርኽ በላ። ኣብቲ ናይ ፈነዋ ሰዓት ምስ ወዳ እናተዛረበት እንከላ እቲ ናይ መዝሙር ጓላ ጠርኒፋቶ ክትከውን ከም እትኽእል ትዝ በላ። ዮናስ ንትዕግስቲ ሓፍቱ ብዛዕባ መዝሙር ከም ዘዕለላ እውን ገመተት። "እዋይ ዮናስ ወደይ ስትገብር ኢኻ። ንኣሕዋትካ ብምስጢር ኣዕሊልካዮም፣ ንዓይ ከኣ ኣብዛ ገዛ ኣጽኒሕካለይ" ብምባል ብሓጎስ ፍሽኽ በለት። ንመዝሙር እናጠመተት ድማ ብውሽጣ "ኣሰና ጽብቕቲ" ተድምጽ ነበረት። ከምቲ ንቡር ስድራ ቤት ሰዲዳ ወግዓዊት ሰይቲ ወዳ ክትገብራ ድማ ተሃወኸት። ኣብ ካልጋሪ ካናዳ ዝቕመጡ ክልተ ኣሕዋት ኣማን መቐበል ኣጋይሽ ዝኸውን ናይ እንቋዕ ደሓን መጻኹም ህያብ ሒዞም ኣብ ካልጋሪ ኢንተርናሽናል ኤርፖርት ተጸበይዎም። እታ ዘሸቐለቶም ካብ ቁጽጽር ራዳር ጠፊኣ ዝተባህለት ነፋሪት እታ በዓል ኣማን ዝነበርዋ እኳ እንተነበረት ኣብ ውሑዳት ደቓይቕ ናብ ንቡር መስመር ስለ ዝኣተወት ሸቕሎት ዓዲ ወዓለ። ኣብ ዝተፈላለየ ክፍለ ዓለማት ዝቕመጡ ኣሕዋት ኣማን ንደቓይቕ ተናዊጾም እዮም። ኣማሲኡ ግና እቲ ሓጺርን ኣናዋጽን ግዜ ናብ ሰላም ተመልሰ። መንፈሶም እውን ተረጋግአ። ኣብ ከምዚ ዓይነት ጸቕጥን ጭንቀትን ስለ ዝጸንሑ ድማ ንሕሳስ ልደ ሓዎምን ሰይቲ ሓዎምን ብሓጎስ ንምቕባል ተዳለዉ። ኣብ ካናዳ ካልጋሪ ኢንተርናሽናል ኤርፖርት ዝወረደ ኣማን ምስ ሰበይቱን ወዱን ፍሽኽ እናበለ ናብቶም ዝጽበይዎ ዝነበሩ ኣሕዋቱ ኣምርሐ። ኣሕዋቱ በቲ ሓደ ናይ ነዊሕ ዓመታት ናፍቖት ከርውዩ፣ በቲ ካልእ ድማ ካብ መዓት ክወጽእ ምኽኣሉ እናተሓጎሱ ሓቒፎም ሰዓምዎ። ስዒሞም ምጽጋብ ሰኣንዎ። ንሰበይቱን ነቲ ሒዞሞ ዝነበሩ ህፃንን እውን ከምኡ። እቶም ንእሽቶ እንከሎ ዝፈልጥዎ ኣሕዋቱ ደጊሞም ብርእሱ ደራረዝዎ። ፍቕሪ ኣሕዋቱ ጸጊቡ ዘይዓበየ ኣማን ዓይኒ ዓይኖም እናረኣየ ክዛረብ ይደሊ እሞ ምዝራብ ሰኣነ። ነብዐ ድማ ነብዓቱ ምቁጽጻር ሰኣኖ። ኣሕዋቱ እውን ክንዲ ምንታይ ናፍቖት ከም ዝነበሮ ስለ ዝርድኡን ንባዕሎም እውን ከምኡ ዓይነት ስምዒት ስለ ዝነበሮምን ኣዒንቶም ቁጽርጽር በለ። ኣታ ኣማን ሓወይ፣ ሉና ሽኮር፣ እንኳዕ ብሰላም ኣተኹም። ክንዲ ምንታይ ሰንቢድና? ድሓን ገዛ ምስ ኣተና ክነዕልለኩም እንዲና። እንድያም እሞ ሕጂ እተው። ኣማን ፍትሓዊትን ወዶምን ናብ መኪና እናኣተዉ እንከለዉ ሉና ዝብል ስም ስለ ዝሰምዑ ክልቲኦም ተጠማመቱ። ኣማን ዓይኑ ጸቐጠላ፣ ፍሽኽ ከኣ በሉ። ኣሕዋቱ ዋላ እኳ ፍትሓዊት ዝብል ስም ኣብ መዝገብ እንተሎ በታ ኣቐዲሞም ዝፈልጥዋ ስም ይጽውዕዋ ነበሩ። ኣብ መንጎ ሉናን ፍትሓዊትን ፍልልይ ዘሎ ይመስሎም ኣይነበረን። ኣታ ንስኹምሲ ዘይግድሰኩም? በቃ ወሊድኩም ኢኹም ከዓ ተመሪዕኹም። ኣማን እንታይ ኮንካ ዳ ዘይዕለልካና? ዓበይቲ ኣሕዋትካ ስለ ዝኾንናስ ተሰኪፍካና ማለት ድዩ? ክብረት ይሃብካ ኣማን ሓወይ። እቲ መኪና ዝመርሕ ዝነበረ ተዋዛያይ ዮናታን ሓዉ እናሰሓቐ ይዋዘዮም ነበረ። ኣማንን ፍትሓዊትን ድማ ይጠማመቱ። በሉ ካናዳ ክትላለይዋ ጀምሩ። እዚ ዘለናዮ ካልጋሪ እዩ ዝበሃል። እዚ ኤርፖርት ከዓ ብስም እዚ ከተማ እዩ ዝጽዋዕ። እዚ ንጓዓዞ ዘለና ጎደና ድማ ዳውንታውን ወይ ከዓ 17 ስትሪት ይበሃል። ገዛውትና ድማ ክትርእይዎ ኢኹም። ማርልቦሮ እዩ ዝበሃል። እናበሉን እናተቐባበሉን ከላለይዎም ጀመሩ። በዓል ኣማን ድማ የማነ ጸጋሞም እናጠመቱ ይጓዓዙ። ኣብ ገዛ እንዳ ዮናታን ምስ ኣተዉ እቲ ገዛ ብመመላኽዒ ማዕሪጉ ጸንሖም። እንቋዕ ብደሓን መጻኹም፣ እግዚኣብሔር ንኹሉ ሰናይ ገበሮ ዝብልን ካልእ መግለጺ ሰናይ ትምኒትን ጸንሖም። ከምኡ ዓይነት ኣገባብን ጥቕስታትን ምስ ረኣዩ ክልቲኦም ገለ ነገር ተሰምዖም። ባህልን ልምድን እምነትን ሕውነትን ምስቶም ኣብ ካናዳ ከተማ ካልጋሪ ዝቕመጡ ኣሕዋቶም ከም ዘሎ ብዝያዳ ኣስተውዓሉ። ጋሻ ዓሻ ከም ዝበሃል ምስ ራሕቂ ቦታ ሰቡን ኣተሓሳስብኡን ከም ዝቕየር እዩ ዝመስለካ። ኣብ ከተማ ሱዳን እንከለዉ ኣብ ቤተ ክርስቲያን እንዳ ሚካኤል ይሳለሙ ከም ዝነበሩ እውን ትዝ በሎም። ወዲ ሰብ መንነቱ ሒዙ ከም ዝጓዓዝ እኳ እንተዘይሰሓቱ፣ ከም ኣጋይሽ ብዙሕ ነገር ክተሓዋወሶም ግን ግድን ኮነ። ዮናስ ወዲ ገብረ ምስ መዝሙር ኣብ ጎደና ሰማእታት እናዕለሉ ይዛወሩ ነበሩ። ዮናስ ኣብ መንጎ ሃንደበት ዘረባ ኣቋረጸ። መዝሙር ድማ ጠመተቶ። ገጹ ድሮ ተቐየረ። ናብ ፊት እናጠመተ ከናፍሩ ነኸሰ። መዝሙር ናብቶም ብቕድሚኦም ኢድ ንኢድ ተተሓሒዞም እናሰሓቑ ዝመጹ ዝነበሩ መንእሰያት ጠመተት። ኣብ ዙርያኦም ካልኦት ናብኦም ዝቐርቡ ሰባት ስለ ዘይነበሩ፣ ንዮናስ ዘሕርቖ ነገር ኣብቶም መንእሰያት ምዃኑ ገመተት። ምናልባት እታ ምስቲ ወዲ ዝነበረት ጽብቕቲ ጎርዞ፣ እታ ኣቐዲሙ ዝፈትሓ ጓል ዶ ክትከውን ትኽእል ዝብል ገምጋም ሓዘት። ግን እቲ ክውንነት ከኣ ኣይሓገዛን። ዝፈትሓ ጓል ምስ ድሌታ ክትከይድ መሰል ከም ዘለዋን ንዮናስ እውን ከምኡ ዓይነት ሕሱር ሓሳብ ከም ዘይሓስብን ተረድኣ። ዮናስ፣ ሕማቕ ኣለኻ። እንታይ ኣሎ ድዩ ሓድሽ? እንታይ ትኾን ኣለኻ? ዮናስ ኣይመለሰላን። ኣዕሚቑ ኣስተንፈሰ። ናብቶም መንእሰያት ይቐርቡ ስለ ዝነበሩ፣ ዮናስ ብጎቦ ዓይኑ ገይሩ ነቲ መንእሰይ ይጥምቶ ነበረ። ኣብ ጥቕኦም ምስ በጽሑ ድማ፣ እቲ ዝስሕቕ ዝነበረ መንእሰይ ሃንደበት ብምናቱ ዓትዓቶ። እቲ ኤፍሬም ዝበሃል መንእሰይ ብስንባደ ጠመቶ። እታ ምስኡ ዝነበረት ጎርዞ እውን በቲ ሃንደበትነት ስለ ዝሰንበደት ዓይና ኣፍጢጣ ጠመተት። መዝሙር ድማ ኣፋ ዓቢሳ ሕማቕ ከይትርኢ ፈርሐት። ኤፍሬም ባህሪ ዮናስ እናፈለጠ ክንሱ ነገራት ከፋኹስ ብምሕሳብ ፍሽኽ በለ። ገጽ ዮናስ ምልሰት ስለ ዘይገበረ ግን ፍሽኽትኡ ድሮ ቀሃመ። ዮናስ፣ ደሓን ዲኻ? ፈንውን እስከ! ድፍር ኢሉ ተዛረበ። ዮናስ ኣይመለሰሉን፣ ብዝያዳ ኣትሪሩ ዓትዓቶ። ኣታ ወዲ ፈንወኒ እባ! ክፍንወካ ኢለ ዘይሓዝኩኻ ኣይፍንወካን ኢኻ። እንታይ ከ እዛ ጓል? እንታይ ይምልከተካ? ምሽ? ኣይምልከቶን ኢልካ ዶ ትሓስብ? ምስ በለ ዮናስ፣ ኤፍሬም ምናልባት እታ ጓል ዝፈልጣ ወይ ዘመዱ ከይትኸውን ሓሰበ። ዮናስ ግን ነታ ጓል ንመጀመርያ ግዜ ሽዑ እዩ ዝሪኣ ነይሩ። መዝሙር እውን ከም ናይ ኤፍሬም ዓይነት ሓሳብ እዩ ነይርዋ። ዮናስ ናብ መዝሙር እናጠመተ፣ "እዚ እታ ሓደ ዓርክና ንሓንቲ መስኪንን ኣማኒትን ዝተመርዓዋ ጓል ኣብ ግዜ መርዕኦም ብናይ ሓፍቲ ወርቂ ውፅኡ፣ እቲ እንዳ ሓሙኡ ናይ ወርቂ ኢሎም ዝሃብዎ ገንዘብ ድማ ንትካል ክኾነና ኢሉ ብምእማን፣ ድሓር ኣይ ትካል ኣይ ወርቂ ንበዓልቲ ቤቱ ሑፃ ዝገበራ መንእሰይ እዚ እዩ" ብምባል ሓፂር ጸብጻብ ብምሃብ ዮናስ ገጹ ሕርቃን ወሰኸ፣ ኣስናኑ ድማ ሓርቀመ። "ኣታ ፍጉር፣ ሕጂ ኸዓ ካብዛ ጓል ገለ ነገር ደሊኻ ትኸውን? ኣነ ገድፈካኒ። ንሳ ንዝተፈላለዩ ነገራት ክትብል ሸለል ኢላትካ ትኸውን ትኽእል እያ። ኣነ ግን እመን ኣይትእመን ኣይገድፈካኒ። እዚ ጉዳይ ከዓ ምስ ሞያውያን ክኢላታት ሕጊ ተዛሪበሉ ኣለኹ" ብምባል እቲ ዱልዱል መንእሰይ ወዲ ገብረ ንኤፍሬም ብምናቱ ሒዙ ነዝነዞ። ኤፍሬም ካብቲ ተታሒዝዎ ዝነበረ ክፍንጽግ ብዘይ ዘረባ ይቃለስ። ንዮናስ ኣቐዲሙ ስለ ዝፈልጦ ዝኾነ ክፍትን ኣይደለየን። ተዳሂሉ እውን ነበረ። ክበኣስ እንተፈቲኑ ዝወርዶ ነገር ይፈልጥ እዩ። ናብታ ብምግረም ትጥምቶ ዝነበረት ንፍቕሪ ዝሓባብላ ዝነበረ ጓል ጠመተ። እታ ካብ ትፈልጦ ሓፂር ግዜ ዝገበረትን ግን ከኣ ኩሉ ነገራቱ ደስ ስለ ዝበላ ዝያዳ ንኽምሰጠላ ጸቢቓን ወጊናን ዝመጸቶ መንእሰይ ብንዕቀት ተመልከተቶ። ዮናስ ነቲ ኣትሪሩ ሒዝዎ ዝነበረ ኤፍሬም ደፊኡ ካብኡ ርሓቆ፣ ርእሱ ድማ ነቕነቐሉ። መዝሙር ነቲ ብኢዳ ጌራ ኣፋ ዓቢሳቶ ዝጸንሐት ገዲፋ ናብታ ጓል ጠመተት። እታ ጓል የማነ ጸጋም ብምጥማት ድሮ ጽርግያ ሰጊራ ናብ ሲነማ ሮማ ገጻ ተጓዕዘት። ኤፍሬም እታ ክሳብ ሰዓት ቆጸራ ትኣክል ንኽጽበያ ግዜ ትነውሖ ብፍቕሪ ዝጠመታ ጓል በየን ከም ዝኸነት ስለ ዘየስተባህለላ ቁልሕ ምልሕ በለ። ኣብ ውሽጡ ተምሳጥ ዝፈጠረት ጽብቕቲ ጓል ኣንፈቱ ብዘይስተውዓለሉ ተሰወረት። የማነ ጸጋም ጠመተ። ኣብቲ ጻዕቂ ተሽከርከርትን ብዝሒ ሰብን ዝንቀሳቐሰሉ ጎደና ሕውስውስ በሎ። ብመስመር ቤተ መንግስቲ ኣቢሎም ንማእከላይ ቤት ፍርዲ ዞባ ማእከል ተጎዝጊዞም ንባርዚሊ ገጾም ዝኸዱ ዝነበሩ ዮናስን መዝሙርን ብዘይ ዘረባ ይቕጽሉ። ኣብ መንጎ ግን እቲ ፍጻሜ ክረኣያ ዝጸንሐት መዝሙር ሰሓቕ ፈነወት። ዮናስ ጠመታ፣ እንደገና ዓው ኢላ ሰሓቐት። ዮናስ እውን ፍሽኽ በለ። መንእሰይ ሙሉእ ፈጥፈጥ ከብል እንከሎ ተራእያ እሞ ርእሳ ነቕነቐት። "ዋ ዮናሰይ፣ እዚ ፍጻሜ በቲ ሓደ ወገን መስሓቕ እንድዩ፣ በቲ ካልእ ወገን ግን ተጋጊኻ። ከማኻ መንእሰይ እሞ ኸዓ ምስ ጓል ከሎስ፣ ዋ እንድዒ ንዓይስ ደስ ኣይበለንን። እወ ደጊምካ ክትዝክሮ ከስሓቐካ ይኽእል እዩ። ፍርሕን ሽቑረራን ናይቲ ወዲ ጥራይ ክትዝክር ከለኻ የስሕቕ እዩ። በቲ ሓደ መልክዑ ግን ዘሕርቕ እዩ። ምስ ጓል እዩ እምበር ኣይምበር ኣይኮነን እቲ ገዳሲ። ብተግባራቱ ክሓፍር ኣለዎ። እታ ጓል ከዓ ክትፈልጥ ኣለዋ። መዝሙር፣ ንነገራት ባቕሊልና ይንርኣዮም። ፍቕሪ ምፍቃር እኮ ውፅኢት ወይ ዓስቢ ናይ ዝተፈላለዩ ሕሉፋት ጽቡቓት ነገራት ወይ ድማ ናይ መጻኢ ጽቡቓት ትምኒታት እዩ። ናይ መጻኢ ጽቡቕ ስእሊ ዘይብለይ እንተኾይነ ብኸመይ ክትምሰጥለይ ትኽእሊ? ፍቕሪ እኮ ተምሳጥ እዩ። ኣብ ሕሉፈይ እናሃነጽክዎ ዝመጻኹ ስሩዕን ጥዑምን ጠባይ፣ ልቦና፣ ሕያውነት፣ ተኣማንነት፣ ቅንዕና፣ ሓልዮት፣ እዚኦምን ካልእን ተሓጋጊዞም እኳ እዮም ኣብ ሰባት ሚዛን ዝህቡኻ። ትድለን ትፍቀርን ከኣ። መዝሙር፣ ስለምንታይ ከተፍቅርኒ ክኢልክ እንተዝብለኪ ካብዞም ዝርዝራት ኣይምወጻኽን። ኣነ እውን ከምኡ። ኣካላዊ ጽባቐን ስሕበትን እውን ምስዞም ዝተጠቕሱ ተሓዋዊሶም ወሰንቲ እዮም። ስለዚ እዚ ወዲ እዚ ኸዓ ክርድኦ ክኽእል ኣለዎ። ወዲ ሰብ ካብ ሰብ እንታይ ይደሊ ክፈልጥ ክኽእል ኣለዎ። እታ ዝተበደለት ምናልባት ኣይተረኻኽበሉ እንትኸውን፣ ባህሪ ግን ኣይሰደካን እዩ። ካልኦት ሰባት እዩ ዝሰደልካ። ንኸምዚ ኸማይ ሕሜታ ዘይብርሆም፣ ብጋህድን ብድፍረትን ዝዛረቡ ሰባት ክብደሉን ክርኢ ኣብ ነፍስና ከም ዝወረደ ክቐንዝወና ተሓለቕቲ። ከይተረዳእኒ በሉ ብዙሕ ተነስኒሰ። ሓሪቐ እንዴ። ድሓር ሰባት ርኢና ከም ዘይረኣና፣ ሰሚዕና ኸዓ ከምዛ ዘይሰማዕና ስለ ንጓዓዝ ብዙሕ ሰብ ይህሰብ። ካብ ነጠብጣብ ማይ ተጠንቀቕ፣ ተኣኪቦም ውሕጅ ምስ ኮኑ ከይወስዱኻ ዝብል ጥቕሲ እኮ ቀሊል ኣይኮነን። እንታይ ገደሰኒ ትብል ፍርሒ ዝዓብለላ መመኽነይታ ኣላ። ኣነ ዘይፈትዋ። ኣብ መወዳእታ ናባኻ እዩ ዝወርድ። ክንደይ ዲኻ ክፈርሕ በጃኺ? ብምባል ሰሓቐ። ሓቂ ክነግረካ፣ ሕነ ሉና መሓዛይ እንኮላይ ዝፍደ ዘሎ ግዲ መሲሉኒ ተሓጒሰ እየ። ዘይከውን ኮይኑ እምበር ዋላ ኣነ ክሓንቆ ይምጸላእኩን። ምስ በለት መዝሙር ወዲ ገብረ እናሰሓቐ ሕቑፍ ኣበላ። ክገርመኪ፣ እታ ዝፈትሓ ጓል ቅድሚ ምፍትሖም ብገርሁ እናተዛረበ እንከሎ ዝመልኣቶ ድምፂ ኣሎ። ድሒረ ብዘረጋገጽኮ ማለት እዩ። እዚ ኸ ከም መርትዖ ክኸውን ይኽእል እዩ? እንታይ እናበለ ይዛረብ ነይሩ ኸ? ደሓን፣ ደሓር ክትሰምዕዮ ኢኺ። እታ ጓል በላሕ እያ፣ ግን ንኹሉ ሸለል ኢላቶ መስለኒ። ኣብ ቅድሚ ሕጊ ኸኣ ሸለል ዝበሃል የለን። ከሳሲ ሸለል እንተበለ፣ ሕጊ ግን ናይ ገዛእ ርእሱ መቕጻዒ ነጥቢ ኣለዎ። ምስ በለ ወዲ ገብረ መዝሙር ርእሳ ነቕነቐት። ምስ ሓደ ርትዓውን ሰብ ዘምስሎ ረቋሒታት ዝውንንን መንእሰይ ክትላለን ክትፋቐርን ምኽኣላ ኣሐጎሳ። ጽቡቕ ናብራ ከም እትገብር ድማ ንመጻኢኣ ሰኣለቶ። ብዘይካዚ ኣብ ዓራት እትረኽቦ ስምዒታዊ ዕግበት ካልእ ኣስተውዒላትሎም ዘይትፈልጥ፣ ከምኡ እውን እናተመነየቶም ዘይረኸበቶም ጽቡቓት ጠባያት ኣብ ዮናስ ጸንሕዋ። ንኹሉ ኣብ ግምት ብምእታው ውሽጣ ብሓጎስ መለአ። ኣብ ማእከል ጎደና ድማ ምዕጉርቱ ሰዓመት። ዮናስ ካብታ ግዳይ ኤፍሬም ዝኾነት ጓል ፍቓድ ወሲዱ፣ ነታ ብድምጺ ዝተመልአት ዘረባ ሒዙ ምስ ሞያውያን ሕጊ ከም ዝዘራረብ ሓሰበ። ብቕድሚኡ እውን ተዘራሪቡሉ እዩ። ንሳ ክትከሶ ፍቓደኛ እንተዘይኮይና፣ ከም ካልኣይ ድማ መርትዖ እንተዘይብላ ኣሸጋሪ ምዃኑ እዮም ሞያውያን ኣዕሊሎሞ። ብድምጺ ዝተመልአ ክሳብ ዝሃለወ ግን ሓደ ዓቢ መዐገሲ ነጥቢ ክኸውን ከም ዝኽእል ተኣመነ። ድሮ እውን ናብ ዝምልከቶ ኣካላት ደወለ። ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ኣብ ሓቀኛ ፍጻሜ ዝተመርኮሰት ፍቕሪ ንመን ዘርእስታ ተኸታታሊት ዛንታና መበል 16 ክፋል ኣብዚ ክንዛዝም ኢና። ምርኻብና ኣብ መበል 17 ክፋል እዩ ክኸውን። ክሳብ ሽዑ ኣብ ዘለኹሞ ሰሰናዩ።